زي راديو دمፅ أمريكا ب1922 متر باند خمون بنايل ساتن فيسبوكن يوتيوبن كاب 4 فرقان ويكا هاب 10 فرقان زم حلالف مدب جميرو نحن دمسون كورا سمعتنا لومي عربي شدوش مسكرم كلتاشن 19 ويكا أحد بأغمي كلتاشن 11 عام تمرتيو زينا قدمنا زخر بريزيدنت زيمبابوي نبر موغابي زمل كتصابصاب كهلونا اي فلي مدلاونا خا زتفلالي الرأي ايرتراويان ابسنا حسابا غازيان زطمه تخونيو مجمرتا زينا خنقدمينا كاب غبر مدهن كما يتمسيو زينا أنه لما عنتي أبستخايدة ملآتا قبايا قدس سينودوس أرثوذكس بيتكريستيان إثيوبيا 9 مئتاوي أمر رداء كم استبسحا كلتي وغنات أفليتهم قدماي منستر أبي أحمد ون مس قدس سينودوس إثيوبيا وأرثوذكس بيتكريستيان إثيوبيا تزراري بمالو لما عنتي أبستخايدة أخيبا ملآتا قبايا قدس سينودوس أمر رداء مبسوحهم ليك أعلاف قسيس بلاي موكونن غاليسهم تزررب بصبق منفس مززامون صباح معلبي كم زركبولون مغلصون كم زوصين اب أرثوذكسايت بيتكريستيان إثيوبيا حلافي كفلي سبكته وانجل مغابي سلام قسيس سولومون تولچا غاليسام يبلصبصاب صيون ግርማ ኣብ ኢትዮጵያ ክልል ጋምቤላ ኩሎም ትካላት ገበርቲ ሰናይ ዝገብርዎ ምንቅስቃስ ንግዚኡ ከም ዝቋረጽ ኣብ ኢትዮጵያ ናይ ሕብራት መንግስታት ተሓባሪ ሰብኣዊ ረድኤት ኣፍሊጦም እዚ ውሳነ ዝተገብረት ማሊ ኣብ ክልል ጋምቤላ ኣብ ዝተፈጸመ መጥቃዕቲ ክልተ ሰራሕተኛታት ሰብኣዊ ረድኤት ምስ ተቐትሉ እዩ ክብሉ ኣብ ኢትዮጵያ ናይ ሕብራት መንግስታት ተተካኢ ተሓባሪ ሰብኣዊ ረድኤት ስቲቨን ዌር ኦማሙ ንቪኦኤ ገሊጾም እስክንድር ፍሬው እዩ ኣዘራሪብዎም ምን ኣፈወርቂ ክተቕርቦያ حبرات منقساتن كالوت قبرت سنة تكالة سبعة ورديئتن نزو ساني زقبرو دحر تتمالي أبقام بيلا زتفت سمامت قعتيو اتمت قعت زتفت سمامت سبعة ورديئت كم زملالسا رؤي ملكت قبل علستا قبران مخاين مخانو أب إثيوبيا نيتعلم لختك الوكيل قليج أمالوم أب إثيوبيا نحبرات منقسات تتكاي أتحبابار سبعة ورديئت ستيفن وير أومامو نفيو اي بزعبة تتمال استفت سمامت كم زيلوم The information about this attack is still emerging, but what we know... ناتي متقعتي بزملكت حزون حابريتاتات يمتصلو زاقيد زفلطنا يو نجر سلسط مسارحتنا ناب معقوب سدتنياتات نونيل ناتوغعزو كلو بعطوات هادبت متقعتي تخفيتوهم كلتا تقتيلهم اتصال سيامليطلو انتاي كم زتفطر زفلطنا بناتو مسكرنتيو بتمتقعت هيوتهم زحلفه اكشن انصار طميت نزتبهل عالم لختكال زسرحو خلت ايثيوبياوያን مخانمون اتم تحبابر حبيرهم علوم نسدرهم تباهيلو زاغيد مننتهم አይተገልጸን اتمتقعتون بمن كم ዝተፈጸመ زاغيد ዝተገልጸ ነገር የለን ኦማሙ ወሲኹም ከም ዝበልዎ መንቅስቃስ ተካላት ገበርተ ሰናይ ንግዚኡ ተገቲኡሎ All humanitarian operations have been suspended in the area by all أبتات حبرات منقسطات زلو حاويسو أب كلن تكالات سناي سباو رديئت أبت كبابي زقبر بنقسقاس تطويلو اللو سراحتنياتات سباو تكالات دحنتهم كاب محلاو منصر كاب منقستي حساب كساب نركب نحنا مس سب سلطان تكلل نمرغاب نحتتالنا بزعبا تزتفتر تصقم توساق حبريتان مركابن دحنت اتوم ابت كبابي زنقساقسو مسارحتنا استرغاغص نمخانو وحسنت نمركابن መንግስቲ ኢትዮጵያ ሆነ ሰበስልጣን ክልል ጋምቤላ ዛጊድ ብዛዕባት ዝተፈጸመ መጥቃዕቲ ዝሃብዎ ርእይቶ የለን ሓደ ሰበስልጣን ትክልል ግን ንስልጠናን ኣኼባን ካብቲ ከባቢ ርሒቕና ስለ ዘለና ርእይቶ ክንህብ ኣይንኽእልን ኢና ኢሎም ክብል እስክንድር ፍሬው ካብ ኣዲስ ኣበባ ሓቢሩ ኣብ ሕብራት መንግስታት ምክትል ዋና ጸሓፊ ሰብኣዊ ጉዳያትን ምውሃል ህጹጽ ረድኤትን ኣወርክ ሎውኮክን ምክትል ዋና ጸሓፊ ድጋፍ ህንጸት ሰላም ኦስካር ፈርናንደዝ ታሪንኮምን ካብ 8 ክሳብ 11 መስከረም 2019 ኣቋፅራ ፈረንጂ ናብ ኢትዮጵያ ይገሽለው ኣብ ኢትዮጵያ ዘጋጠመ ቅልውላ ምዝባልን ንሚልዮናት ተመዛበልቲ ውሽጢ ሃገር ዘላቕ ፍትሕ ንምሃብ መንግስቲ ወስዶ ዘሎ ተበግሶን ብኣካል ንምዕዛብዮም ናብ ኢትዮጵያ ይገሹ ዘለው
ኣብ ክልል ብሄረሰባትን ህዝብታትን ደቡብ ዞባ ጌዶ ወረዳ ይርጋ ጫፌ ንጣብያ ጭቱ ክዕዘቡ እዮም። ናብ መረበቶም ምስ ተመልሱ ሰባትን ህጹጽ ሓገዝ ንምግብን ካልኦት ረድኤትን ንዘድልዮም ክርእዩ እዮም። ኣብ ኢትዮጵያ ምግቢ፣ መጽለሊ፣ መድሓኒትን ካልኦት ህጹጽ ሓገዝ ንዘድልዮም ልዕሊ 8 ሚልዮን ሰባት ኣለዉ። ኣብ ሕቡራት መንግስታት ሓዳሽ ቀዋሚት ወኪል ኤርትራ ወይዘሮ ሶፊያ ተስፋ ማርያም ዮሃንስ ናይ ሽመት ደብዳቤአን ዋና ጸሓፊ ሕቡራት መንግስታት አንቶኒዮ ጉተረስ ትማል ሐሙስ ረኪበን። ወይዘሮ ሶፊያ ቅድሚ ሎሚ ካብ 2005 ኣቋጽራ ፈረንጂ ጀሚረን ኣብ ዋሽንግተን ዲሲ ናይ ዩናይትድ ስቴትስ ፋውንዴሽን ንቀርኒ ኣፍሪካ ናይ ዝተባሃለ ትካል ፈጻሚት ዳይሬክተር ብምዃን ከም ዘገልግላ ሕቡራት መንግስታት ዘውፅኦ መግለጺ ይሕብር። ካብዚ ብተወሳኺ ኣብ ክፍሊ ምምሕዳር ኩባንያ ቦይንግን ካልኦት ከም ዝሰርሓ እውን እቲ መግለጺ ወሲኹ ገሊጹ። ኣብ ዩናይትድ ስቴትስ ክፍለ ግዝኣት ኣሪዞና ከተማ ፌኒክስ ካብ ዝርከብ ዌስተርን ኢንተርናሽናል ዩኒቨርሲቲ ብማኔጅመንት ባችለር ዲግሪ ከም ዝተመረቐ እቲ ሓበሬታ ይገልጽ። 25 ጉንበት 1960 ኣቋጽራ ፈረንጂ ኣብ ኣስመራ ዝተወላ ወይዘሮ ሶፊያ በዓልቲ ሓዳርን ኣደ ሰለስተን እየን። ኣብ ደቡብ ኣፍሪካ ኣብ መበል 28 ጉባኤ ዓለም ለኸ ቁጠባ ይሳተፋ ዘለዋ ናይ ኢትዮጵያ ፕሬዚዳንት ሳህለወርቅ ዘውዴ ኣብቲ ሃገር ምስ ዝነብሩ ኢትዮጵያውያን ኣብ ከተማ ኬፕ ታውን ተዘራሪበን። ኣብ ትርክብ ኢትዮጵያውያን ንፕሬዚዳንት ሳህለወርቅ ሕቶታት ምቕራቦም ኣብ ደቡብ ኣፍሪካ ምክትል ኣቦ ወንበር ኢትዮጵያውያን ማሕበረሰብ ናኤሊ ሙሳ ንቪኤ ተዛሪቦም። ፕሬዚዳንት ሳህለወርቅ ነቲ መጥቃዕቲ ብምውጋዝ ምስ መራሕቲ እቲ ሃገር ኣብ ዝራኸበሉ እዋን ብዝግባእ ከም ዝዘራረባሉ ምግላፅን ኣቶ ናኤሊ ገሊፆም። ኣብ ከባቢ ጆሃንስበርግ ዘሎ ኩነታት ጸጥታ ብውስን መልክዑ ምምሕያሹን ሰባት እውን ናብ ስርሖም ምምላስ ከም ዝጀመሩን ሓቢሮም ይብል ጸብጻብ ገልሞ ዳዊት ካብ ናይሮቢ። እዚ እውን ካብ ደቡብ ኣፍሪካ ከይወፃና ሰበስልጣን ደቡብ ኣፍሪካ በቲ መጥቃዕቲ 10 ሰባት ዝተቃትሉሉን ካልኦት ብዙሓት ዝቆሰሉን ዝበልዎ ኣብዚ ሰሙን ዝተፈጸመ ጸረ ስደተኛታት መጥቃዕቲ ዝወረደ ጉድኣት ይግምግምዎ ኣለዉ። ፕሬዚዳንት ደቡብ ኣፍሪካ ሲሪል ራማፎሳ ትማል ሐሙስ ብቴሌቭዥን ኣብ ዝመሓላለፍዎ መደረኦም ነቲ ሰንበት ዝጀመረን ብደቡብ ኣፍሪካውያን ዘወርቲ ዓበይቲ መካይን ናይ ስራሕ ዕድላት ብስደተኛታት ተወሲዱና ብዝብሉን ደቡብ ኣፍሪካውያን ዝተዋደደ መጥቃዕቲ ኣውጊዞም ኣለዉ። No amount of anger and frustration and grievance can justify such acts of wanton destruction and criminality. ከምዚ ዝበለ ዘይተኣደነ ዕንወትን ገበንን ንምፍጻም ክቐርብ ዝኽእል ሕርቃን ቅብፀትን ምኽንያትን ክህሉ ኣይኽእልን። ኣብ ልዕሊ ናይ ወጻኢ ዜጋታት ኣባይትን ትካላት ንግድን መጥቃዕትታት ዘፍጽም ምኽንያት ክህሉ ይኽእልን። ራማፎዛ ጆሃንስበርግ ዋና ከተማ ፕሪቶርያን ኣብ ዝራኸባሉ ሰሜናዊ ምብራቕ መምሕዳር ጋውትኝ ልዕሊ 400 ሰባት ኣብ ቁፅር መውዓሎም ኣፍሊጦም ኣለዉ። ኣብ መወዳእታ ዚምባብዌ ኣብ 1980 ኣቋጽራ ፈረንጂ ብውሑድ ኣጸዓዱ ካብ ዝምራሕ ስርዓት ነጻ ምስ ወፀት ነቲ ሃገር ን37 ዓመታት ዝመርሕዋ ሮበርት ሙጋቤ ኣብ መበል 95 ዓመቶም ዓሪፎም። ኣብ ሲንጋፖር ከም ዝዓረፉ ዝተገልጸ ናይ ቀደም ፕሬዚዳንት ሙጋቤ ወታደራዊ ሓይሊ እቲ ሃገር ኣብ ሕዳር 2017 ኣቋጽራ ፈረንጂ እዩ ካብ ስልጣኖም ብግዲ ኣውሪድዎም። ሙጋቤ ፈለማ ከም መውፅኢ ሓራ ናይቲ ሃገር ይምገሱ እንተነበሩ እውን ዓመታት ብዝሓለፈ ቁፅሪ ንፖለቲካዊ ተቃወምቶምን ብምቕጥቃጥ ብምስቃየን ብምቕታልን ሓዊሱ ብመግሃሲ ሰብኣዊ መሰላት ብተደጋጋሚ ይንቀፉ ነይሮም። ዜና ኣብዚ ይፍጸም። መስግነካ ገብረን ዜና እዚ ሬድዮ ድምፂ ኣሜሪካ እዩ። ቅድም ኢልኩም ከም ዝሰማዕኹምዎ ንዚምባብዌ ኣሳብ 37 ዓመታት ብፕረዚደንትነት ዝመርሑ ሮበርት ሙጋቤ ኣብ መበል 95 ዓመት ዕድሚኦም ሎሚ ዓርቢ ዓሪፎም ኣለዉ። ገሊኦም ኣቦ ነጻነት ክብልዎም ከለዉ ካልኦት ግና ነታ ለምለም ሃገር ናብ ድከት ዘእተዉ ንምርጫ ዝሰረቁ ንህዝቦም ዘሸበሩን እናበሉ ይኸስዎም። ናይ ደቡብ ኣፍሪቃ ወኪልና ኣኒታ ፖል ንድሕሪት ምልስ ኢላ ንታሪክን ውርሻን ሙጋቤ ዘርኢ ሪፖርት ሊኢኻትልና ኣላ። በትረ ስልጣን ከቕርቦ እዩ። ክሳብ መወዳእታ ኩሩዕን እምቢ ባህልን ኢሎም ይገልጽዎም። ሮበርት ሙጋቤ ንዘመናት ንዚምባብዌ ዝመርሑ ፈላማይ ፕረዚደንት ነይሮም። ድሕሪ ናይ 37 ዓመታት ሙልካዊ ስርዓት ዝተሓላለኸ ውርሻ ንድሕሪት ገዲፎም እዮም ዓሪፎም።
ንነዊሕ ዓመታት ምክትሎም ኮይኖም ዘገልገሉ ኤመርሰን ምናንጋጓ ቅድሚ 2 ዓመት ንሙጋቤ ደፊኦም ኣውሪዶም ስልጣን ተረኪቦም እንተኾነ ንሙጋቤ ክቐጽዕዎም ኣይፈተኑን። ምናንጋጓ ንሙጋቤ ከምዚ ኢሎም እዮም ዝዝክርዎም። ንሱ መስራቲ ኣቦ ዚምባብዌ እዩ። ንሱ ኣቦ መስራቲ ናጻ ዚምባብዌ እዩ። ንፈለማ ጊዜ ዓሚ ሚልዮናት ዚምባብያውያን ሙጋቤ ኣብ ዘይተሳተፍሉ ሃገራዊ ምርጫ ተሳቲፎም ኣለዉ። ኣብ ክንድኡ ኣብ መንጎ መረጽቲ ይረአዩ ነበሩ ሙጋቤ። እቶም በሊሕ ዝመልሓሶም መራሒ ነበር ግና ድሕሪ ስልጣን ምርካቦም ድምፆም ኣጥፊኦም ኣይኮነን ናብ ጥሮታ ዝኣተቡ ከምዚ በሉ። ኩሉ ነገር ሰናይ ኣሎ ኢሎም እዮም ተዓሻሽዮምኒ። ዕልዋ መንግስቲ ኣይኮነን ኢሎምኒ ኣሚነዮም። ትርጉም ኣልቦ ውፁእ ዕልዋ እዩ ነይሩ። ሮበርት ሙጋቤ ንውርሻታቶም ዝሕለቑ እዮም ዝመስሉ። During that time, and I have during all this time, ኣብቲ እዋን ደጋጊመ ዝተዛረብ ኩሉ ነገር ናብ ሕገ መንግስታዊ ስርዓት፣ ናብ ሕጋውነት፣ ናብ ነጻ ህዝብና ወናኒ ከባቢኡ ናብ ዝኾነሉ ባይታ ንመለስ ኢለ እየ ነይረ። ብዙሓት ዚምባብያውያን ግና ብሕልፊ እቶም ድሕሪ 1980ታት ዝተወልዱ እቲ ሓቂ ማእኸላይ ስፍራ ዝሓዘ እዩ ይብሉ። 28 ዓመት ዝዕድሚኡ ፔሲ ቻኩዌነይ ከምዚ በለ። ሮበርት ሙጋቤ ኣብቲ ፈላማይ ቅኑዕ ነይሩ፣ ድሓር ግና ኣንፈቱ ስሒቱ እዩ። ግዜ ድሕሪ ምሕላፉ ግና ሙጋቤ ዘየፈናፍኑ ኮይኖም ብገበን ሰብኣዊ መሰላት ወፅዓን ምርጫ ሰሪቖምን ተባሂሎም ይኽሰሱ። ሙጋቤ ኣብ ዚምባብዌ ንፕሮግራም መቐሎ መርየት ድሕሪ ምትግባሮም ቁጠባት ዚምባብዌ አንቆልቂሉ ዝቕባበን ስእነት ዕድል ስራሕን ሰማይ ዓሪጉ። ንመወዳእታ ግዜ ኣብ ምርጫ ኣብ ዝተሳተፉሉ እዋን ሙጋቤ ክዛረቡ ከለዉ ህዝቦም ብተሓጓስ እዩ ተቐቢልዎም። በቲ ንዕኦም ዝገልጸሉ ሳጓ ጉሽንጎ እናበሉ ይጽውዕዎም ነበሩ። ኣብ መበል 95 ዓመት ዕድሚኦም ዝዓረፉ ሮበርት ሙጋቤ ኣብ ሃራሬ መካነ መቃብር ኣክር ስነ ስርዓት ቀብሮም ክፍጸም እዩ። እዚ ከምዚ ኢሉ ከሎ ANC ገዛ ፓርቲ ደቡብ ኣፍሪቃ ኣብ ዘውፅኦ መግለጺ መርአያ ሓዳስ ኣፍሪቃ ንመግዛእቲ ዘወገደ ንዚምባብዌ ኣብ ጎኒ ሃገራት ዘሰለፈን ኢሉ ገሊጽዎም ኣሎ። ኣምነስቲ ኢንተርናሽናል ብወገኑ ዚምባብዌ ካብ መግዛእቲ እንግሊዝ ናጻ ድሕሪ ምውፅኣ ኣብ ዘፈር ትምህርትን ጥዕናን ዝነኣድ ስራሕ ዝፈጸሙ ኣብ ወፍሪ መሰረተ ትምህርቲ እውን ኣብ ኣፍሪቃ ሮይተራት ዝነበሮም ሙጋቤ ነቲ ኣወንታዊ ስርሖም ድሓር ብዝፈጸምዎ ኣጥፊኦምዎ ክብል ገሊጽዎም ኣሎ። እዚ ተከታተልዎ ዘለኹም ካብዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ። ናብ ፍሉይ ናይ ዓርቢ ምድላውና ክንሓልፍ ኢና። ማሕበር ኣሕዋት ኣጋኣዝያን ወይ ከዓ ኣጋኣዝያን ብዝብል ምንቅስቃስ ኣመሰራርጡን ዕላምኡን ከምኡውን ንኽውንነት ዝምልከት ንሎሚ ዝተፈላለየ ኣረኣእያ ዘለዎም ኤርትራውያን ዓዲምና ኣለና። ገለ ናብ ሃገራዊ መንነት ዝወስድ እንኮ መንገዲ እዩ ክብሉ ከለዉ፣ ካልኦት ድማ ኣብ መንነት ቅልውላው ዝተመስረተ ፋንታዚያ እዩ ኢሎም ኣለዉ። ተወልደ ወልደ ገብርኤል ንሰለስተ ኤርትራውያን ማለት ካብ መስረቲ ኣጋኣዝያን ሓደ ኣቶ ተስፋፅን በርሀን ከምኡውን ምስኡ ምዝ ሓሳብ ዘይሰማምዑ ድማ ንኣቶ ሃይለ ሚካኤል ሃይለ ስላሴ ሊንጎን ንኣቶ ሑሴን ሉባክን ዓዲሙሎ ቀዳማይ ክፋል ንሎሚ ክቐርብ እዩ። ሕራይ ይቕንየለይ ሰለስተ ኣጋይሽ ኣለኹም። ሃይለ ሚካኤል ሃይለ ስላሴ ሊንጎ ካብ ክፍለ ግዛት ሚነሶታ፣ ሑሴን ሉባክ ካብ ኣትላንታ ጆርጅያ፣ ተስፋፅን በርሀ ገረላሴ ካብ ዓዲ እንግሊዝ። መጀመርታ ሰማዕትና ንዓኻትኩም ክፈልጥኹም ይደልዮም ተወሳኺ ወላ እኳ ገሌኹም ከም በዓል ሊንጎ
ኣቀዲምኩም ትፍለጡ ከም በዓል ተስፋጽዮን እውን ከምኡ ግን ድሕሪ ባይታኹም ቁሩብ ጥቀስ ዘለዎ ጥቅስ ክትብሉ ብተስፋጽዮን በርሀ ክጅምር ተስፋጽዮን በርሀ ይበሃል ጃስ ናይ ፖለቲካል አክቲቪስት እንደገና ኮሉሚስት ኮይናኻ ተፈላለዩ ጋዜጣታት ካጻሕፍ ወይና ሰራሕ ኣለዋ ወዲ ሓድስ ሄል ተሓዘጋ ካብ ስመራ እንዳ ቦይ ተሓዘጋ እንዳ ደካ ዓደብ ስሉሲ ካብ ስመራ ትካብ ስመራ ይኩሉ ነገራታይ አቦይ ሓረስታይ ነይሩ ወዲ ሓረስታይ ስለዚህ አውቶ ሊዳዓዜ ወዲ 18 ተخلوኻ ሜዳ ኸይለት ወዳታ ዋናይ ሰውራ ገለ ዓመታት ካተጋዲለ ሰራሕ ነይረ ስጋብ 99 ኣብ ኤርትራ ነይረ ካብ 99 ወዳታ ስጋብ ሕጂ ካብ ዓዲ እንግሊዝ ኣብ ስደት ይነብር ኣሎ ራይ ናብ ሁሴን أنا خشلو باقي بحال أب زوبا سمنا قاش بحري نزوبا قلعلو أمام حدار روبا عنجلي يتولده كاب أبو كاب بهر صاحو إيه كاب أدي كاب بهر عفارية كان أزوريا هجرا بقى لقلوت تهدر نيرة شو عتعمت أبز عدي نبارية مالك روبا عندي مسبال الكاسي إذا حلف حدار روبا عندي وحجة أريدو ناب جم بحرق فسس كله نحنا نعسب كنكيت زقات أمنا يذكر لينغو ون ربع عندنا خايف لا تعرفني هو فلته هاي المكيلا إلى سلاسة لينغو أب أخروج أنا هذا قلت وليده بشحن جعت 270 شمنتن ناب قارسة تسلفين بزباو جنبار حرنة إيرترا بدحريو أب ناي سنة واب ما هي رأي بحال ذكال ناي مدة حفلاتي دراسي ولا قاب عميقون بسفحن انتزي كونه ناي تاريخ مراماري كاب شحن جعت 290 جعتن أبزي أب حبرات من سعودة أمريكا أب كفل هاجر مينوساتا نبر الله يعني اللي سلستيهم كم بقستا كخوننا زخيل لكن احنا محلالف وزقنا فلاي اب كتما مقاله كل تግራይ ኢትዮጵያ ካብ ዝተኻየደ ኣኼባ መድረኽ ሰላም ዝብል ነይሩ እዚ ማሕበር ኣሕዋት ኣዝያን ዝብል ዝያዳ ዝረበሉ ዝነበረ ካልኦት እውን በብናቶም ጽሑፋት ዘቕረብሉ ግዜ ነይሩ ዝኾነ ኮይኑ ናብ ተስፋጽዮን ክሓልፍ እሞ ምዚ ኣብ መቐለ ዝተኻየደ ብምትሓሓዝ እስኻውን ወይ መስራቲ ኢኻ ወይ ከም መስረቲ ኢኻ ስለትበሃል ነዚ ኣጋዝያን ዝብል ኣምር ወይ ስነ ሓሳብ እንታይ ማለት እዩ እንታይ እዩ ኣጋዝያን እንታይ እዩ ራእዩ እንታይ ዕላሙ ክንምለሶ ስለንኽእል ሕፅራ ቢልካ መጀመርታ እንታ ኣብራሃም ኣጋዝያን ምስ ክልል ትግራይ ወይ ኣብ መቐለ ገለ ዘተሓዝ ነገር የብሉ ናይ መቐለ ወይ ናይ ትግራይ ኢኮኖሚ ናይ ኤርትራ ዜግነት ዘለዎም ናይ ትግርኛ ምንቅስቃስ እዩ ከምዚ ሓድሽ ምንቅስቃስ እቲ አይዲዮሎጂ ከምዘላታ እቲ ናይ ሊበራል ፕሮግሬሲቭ ፓርቲ ኣብ ኣርባዕታት ነብረ ናይ ራስ ተሰማ ኣስመሮም ናይ ወልደ ማርያም ኣሉ ወላ ሓንቲ የብሉ ነዚ ናይ ኔሽን ስቴት ምፍጣር ናይ ሃገር ምምፃእ ጉዕዞ ኣብ ወዳእታ 16 ክፍለ ዘመን ከም ኩለን ሃገራት ኣውሮፓ ጀሚርና ነርና ሽዑ ምስ ዝነበረ ተፈላለዩ ወራራት ካይ ተሳክዕን تحت مجزات طليان اتينا نسي في دحر بايتو معناتي دحريها بزحله فقط تشن 10 حدن دما توسون سبات كوينها ابوش تسمرا كان بقى سو جميرنا معناته كنت تشن 10 حدن 10 تقدم دا اسمرا عمت نيره النبيسه روينا استاجرنا معناتي انت هبلك اقل تقاجان حجي بزعبه قدم زعبه حلفه يكون حجسي كما يجرك هجراو قطبات هانيتي هجراو قطبات هاني كون كان ايكونوميك ديفلوب معناته ايكونوميك جروث يسوها بقى بتوادرنت يمت ديفلوبمنت توادرای تكون كابواغان بعينه توادر اقول تفريخ تراخه تتصم تخل هو حراي انا هنقول ده علشان مالسي تكتقات حدثي نعوق قبر تكونك خيال هجراو مننت حيال محضراو امنت كل وكالو بسوكا كاب هجراو مننت يزمت حجي هجراو مننت بقى عبيرترا حد هجراو مننت تدلي هجراو مننت كا كم يسيلكا يسال فوتونو بساوا وسيتكا قالو وسيتكا ب10 عمت ወይ ب50 عمت ፍቀር هجراو مننت የለን مننت ب10 عمت ናይ ስልጣኔ መስርሕ ዝፍጠር ነገር እዩ ምክንያቱ ሃገራዊ ምንነት ምስ ማሕበራዊ እምነት ምስ ሃገራዊ ምሕ ዝተሓዝ ሕጂስ ካብቲ ናይ ህዝባዊ ግንባር ሞዴል ወሲድና ኢና ካታየርና ሕራይ አሁን መለሲና ተስፋጽዮን ናብቲ ናይ ሃገራዊ መንነት ክንመለሲና መጀመርታቲ ኣምር ናይ ኣጋዝያን ሓንሳብ ምኽን ዘረበሉ ናብ ሊንጎ ክሓልፍ ሊንጎ ከመይ ዝርዳእካ እዚ ኣጋዝያን ዝብል ምንቅስቃስ ወል መጀመርያ እቲ ኣጋዝያን ዝብል ምንቅስቃስ ካበይ መፅዩ ኣነ ካብ ርእቶታት ንላዕሊ ሕቶታት ዘለኒ ኮይኑ ይስማዓኒ ምክንያቱ ክጅምር ካብታ ራስ ተሰማ ዝበልዋ ናይ ኣቦና ኣትወልዳ ኣብ ዝበል ኣንስታቶም ሓሳብ ናይ ትግራይ ትግርኛ አንሳፊፉ ነይሩ እዩ ሓቂ እዩ ኣብቲ እዋን እቲ ኣይከሓድን እዩ እንተኾነ ግዳ ንሳቶም ኣጋዝያን ኢና ኢሎም ኣይደምደሙን
ንምድረ ግዕዝ ወይ ድማ ናይ ግዕዝ አይደንቲቲውን አይተቃለሱን ካልኣይ ነገር ክልተ ዓይነት ናይ ሃገር ኣመሰራርታ እዩ ዘሎ ሓደ ብአይደንቲቲ ሓደ ከዓ ናይ ፖለቲካ ሃገራት ከም ኤርትራ ማለት ብፖለቲካዊ ኢንቫይሮንመንት በትሽዑ ዝነበረ እዚ ኣብ አፍሪካ ሰሪቱ ኣብ አፍሪካ ዝጸንሐ ምናልባት መግዛእቲ ዘይነበረ ነይሩ እንተዝኸውን ናይ ኤውሮጳዊ ኣከፋፍላ ናይ በርሊን ምክፍፋል ነይሩ እንተዘይከውን ናይ 1980ታት ምናልባት እዚ ሕጂ ዝበሃል ዘሎ ካልእ መልክዕ መሓዘ ሕጂ ግን ብመንነቶም ናይ ዝተሰማምዑ ሰባት ወይ ድማ ንኹነታት ንክሰማምዑ ናይ ዝገበሮም ሰባት ሃገር ኢና ፈጢርና ዘለና ኤርትራ ኣነ ምስ ግዕዝ ዝተኣሳሰር ነገር ኣለካ ድዩ እንተልካኒ ዝከዓ ኣለኻ ግን እታ ሃገር ካብ ሃገር ናበይኻ ክትከይድ ኢሳያስ ዝፈጠረ ሃገር ኣይኮነን ኢሳያስ ከም ሰቡ ተጋዲሉላ ኢንፋክት ብዛዕባ ካልእ ክዛረብ ኣይክእልን ብዛዕባ ኤርትራ ግን እቲ ዝኸበረ ዋጋ ምናልባት እውን ነቲ ንኣና ቦንድ ክፈጥረልና ዝኸኣለ ናይ ሓባር ቦርደር ክፈጥረልና ዝኸኣለ ከም እተሓሳስባ እቲ ብሓባር ክንጋደልን በቲ ዝኸበረ ነገር ክንከፍልን ዝገበረና መስዋእቲ ስለዚ ደም እንድሕሪ ኣፍሲስካ መንነት ቀሪድካ ሕራይ ቡጥቁል ኣቢልናስ ንትግርኛ እስኪ ነውፃእያ እቶም ካልኦት ከ እንታይ እዮም ክኾኑ ካልኣይ ሕጂቶም ካልኦት ሓንሳብ ስምዓኒ ጽናሓኒ ሞ ዘምፅኦ ዘሎ ክስኸ ሕጂ ተመስለካ ሓንሳብ ሞ እቶም ካልኦት ከ ዝብል ሕቶ ኣልዒሉ ኣሎ ሞ ኣብኣ ደው ከብሎ ደልየ ምክንያቱ ሳልሳይ ሰብ ኣለና حسين فاينال ناتي ريتو خنغركا ناتي كمزي زصبب عرب مقابر ابو فحتر نزي زولو ديسورينت زخونه من اسي وي دما نزي زولو خونتات ناي سدت ناي كالن تبليسكا وي ادفانتج وسيدكا حدناتكا اب قلولا واستمسرت مننت كريت المغبار استعري مثلا بناتي مرغزي مخنياتو انا زخون كنت خونكو نتا ايرتراونتي قيرا ايكيل حسين لوباك كاب عندلي اتلانتا مجمريا قنيلي بعلينغو مس معال تصاطير مس بعال دكتور تولده كوينه ريتوي وي حسابك كله كبريس معني بيويخا مسجن كابو قلت ما ناتيريتو كل بجن قدمي تخاط مرشمبر اندحر تطويخا كسركا يحمل وي يقول خاي عنك فلزيت حجي ندحر تملسنا عغازي ناي حرب قبائل مثلني تاريخ انت رينا بين ابو كنكيد زي كونس حجي ابيناي كونيتات يوم زلو اغازيان احوات محضر كملو ني مسائي كما انتيلنا اغازي مجمريا حجي تفاصيل كبسمراينا كبرتراينا يبلالو ግን ዘተደጋጋሚ ኣብ ትግራይ መቀለ ምስ ህወሓት ዩቲ ምርኻብን ዘተን መወናን ኩሉ ሙሱ እዩ እሱ ኩሉ ኤርትራዊ ፈልጦ እዩ ዝን ፈልጦይና ካሊ ኣበይ ኩነታት ኣበናይ ደረጃ ኣለው እንተይልና ዩካምት ሊንጎ ዝበሎ ቁሉላው ምንነት እንተዘይ ኮይኑ ትክክለኛ አይኮነን መጀመሪያ ኣብ ኤርትራ 9 ብሄራት ኣለውና ሓንቲ ብሄር ያ ትግርኛ ካልኦት 8 ብሄራት ከዓ ኣብ ግምት ዘቕቶይ ኣይኮነን እንደገና ክርስቲያን እውን ኩሉ ዘጠርነፈ ኣይኮነን ኦርቶዶክስ ትራይ ኣይኮነን ክርስትና ሃይማኖት እንደገና ኤርትራ ከዓ ናይ ሓደ ብሄር ዓዲ ኣይኮነትን ስለዚህ ፍሹል ማሕበር እዩ ዝብላን ናብ ተስፋጽን ክንከይድ ተስፋጽን ብሕቶ ነግረታ እቲ ዝቕርቦ ዘሎ ክስስ ብሕቶ ክበካ እሞ ንስኻ ሽዑ እቲ ዘለኻዮ ትምልስ ሓቀይደ ተራዳኢና ዶ ስለዚ ተስፋጽን ኣቀድማ ቢልካ ምዝናይ መቐለ ዝቐነየ ኸባታት ማትና ኣጋዝያን ምእሱ ተሓሓዝ ነገር የብሉን ዝበልካ መስለኒ ኣጋዝያን እንታይ ዝኣምን ኣብ ኤርትራዊ ሃገራውነት ይኣምን ዶ ወይስ ከምቲ ሓደ ሓለፈ እዋን ኣብ ቪኦኤ ዝቐረበ መምህር ስምዖን ዝበሃል ኣጋዝያን ኣብ ሙሉእ ዓለም ዘሎ እዩ ስለዚ ብሓደ ሃገር ዝድረት ኣይኮነን እውን ኢሉ ነይሩ እሞ ርእቶኻ ሃበና ሕጂ ኦኬ ስምዖን ትብሎ ዘለኻ ኣነ ሓንቲ ክነግረካ እዚ ሃገረ መንግስቲ ኤርትራ ኔሽን ስቴት ያ ዘላ እምበር ሃገር ኤርትራ ዝበሃል የለን ዲንጎ ዲክሽነሪ ኸይድካ አንብብ ኢኻ ዲክሽነሪ ሲስ ኣብ መንጎ ኔሽን ስቴትን ኔሽንን ዘሎ ፍልሊ ይረአዩኻ ኣብ ኤርትራ መንግስቲ ኤርትራ ቦርድዒ ኔሽን ቢልዲንግ ዝገብር ዘሎ ሃገራዊ መንነት ክፈጥር ይፅዕር ዘሎ ኣብ ኤርትራ ሓደ ብሄር ኣሎ ትግርኛ ዝበሃል ማሕበራዊ እምነት ዘሎ መዓት ቀቢላታት እንዳታት ካሎ ዋላ ዓፋሬ ሳሆይ ዝብ ዘሎ ኣሳው ዓፋር መዓት መወዳእታ ዘይብሎም ቀቢላ እንዳለው ነናቱ መንነት ነናቱ ቋንቋ ነናቱ ታሪክ ነናቱ ስምዒት ኣሎ ትግርኛ ካሎ እሱ ግን ሃገር ዝብልወካ ዶፍ ስለዘለካ ዘለ ይኮነን የመን ኣብያላ ሲሪያ ኣብያላ ኢትዮጵያ ናበይ ትኸይዳላ ሱዳን ኣብያላ ሃገራት ኣፍሪካ ወላ ደቡብ ኣፍሪካ ናበይ ትኸይዳላ ንሪኢ ኣለና ሃገር ዘበረ ሃገራዊ ቁጠባ ኣንበረይ ከምዚ ሊንጎ ዝሓስቦ ዘሎ ንባዕሉ ተሰዲዱ ኩሎም ቶም እሱ ዘምፆም ከዓ ፋሕፋሒኖም ዘሎ ኣነ ኮንኩናት ዲሞ ያዝኣዝያን ኣይኮነን እቲ ንሱ ሓድሽ መንነት ክፈጥረ ኤርትራዊ ኣነ ትግርኛ ኣይኮንኩ ምስ ትግርኛ ዝኾነ ነገር የለን ክህንደስ ዝኽእል ነገር የለን
ሃገራዊ መንነት ኔሽን ቢልዲንግ ኣብ ኤርትራ ጻይፎን ኣብ ሙሉ አፍሪካ ኣብ ማእከላይ ምብራቅን ፈሽሉስ ኩለን ሓሳሕብላሎ ምክንያቱ ሃገራዊ ቁጠባ ከሃንጻ ስለዘይካላ ሃገር ዘብላ ኢኮኖሚ ዝፍጠር አንተ ተወዳዳሪ ኾንካ ተወዳዳሪ ተኾንካ ሃገራውነት ክልወካሎ ኣብ ህዝባዊ ግንባር ሊንጎ ዝብሎ ዘሎ ዝኾነ ስታቲክስ የብሉና ኣብ ህዝባዊ ግንባር መን ተጋዲ ካሕና ኮዳን ተዘላ ሃገር አላዲ ሕጀላ ኣይመንጠልኩኻን ሃገር አላዲ የላና ኣብዚ ኤርትራ ትበሃል ምድሪ ሃገረ መንግስት ላ ኤርትራ ዝበሃል ሃገረ መንግስቲ ኔሽን ስቴት ኔሽን ግን ኤርትራ ዝበሃል ኔሽን የለን ኔሽን ማለት ዲክሽነሪ ገልጽልካ ረዮ ሓደ ቋንቋ ሓደ ሃይማኖት ወይ ሓደ ታሪክ ሓደ ባህሊ ሓደ ስርዓተ ክብርታት ዘለዎ ኔሽን ይበሃል ኤርትራ ግን ኔሽን ስቴት ናይ ብዙሓት ኔሽን ያ ናይ መንግስት ኤርትራ ወግዓው መርገጺ ኣብ ኤርትራ ትጫዓተ ብሄራት ወይ ትጫዓተ ኔሽን ኣለዋ ኤርትራ ብዙሓት ኔሽን እንታይ ዝበሃል ብትግርኛ ዝፋጽን ሃገር ብሄር ብግዝ ብሄር ይበሃል ብትግርኛ ሃገር ይበሃል ስለዚ ናይ ብሄራት ሃገር ኣይኮነትን ናይ መንግስት ኤርትራ ዴፊኒሽን ይኽነግረካ ተስፋጽን ናትካ ዴፊኒሽን እዘን ብሄራት እዚ ሶሻል ሳይንስ ዲፋይን ዝኾነ ነገር ኣብ ዩኤንዲ ብገለመለ ነገር ኣሎ ኣነ ናተይ ኮንኩርን ከነግረካ ኣብ ኤርትራ ኔሽን ስቴት ኤርትራ ሃገረ መንግስት ጀርመን ኔሽን ስቴት ጀርመን በቃ ናይ ጀርመን ቋንቋ ናይ ገለገለ ዘሎ ጀርመን ተፈጥረት ጀርመን ኔሽን ስቴት ኢንግላንድ ኔሽን ስቴት አሜሪካ ኔሽን ስቴት አነት ናይ አንግሎ ሳክሰን ኤርትራ ግን ናይ ትጫዓተ ብሄራት ወይ ገለሉ ዲፋይን ዝገብራ ዘሎ ኣብ ኤርትራ ሲ ሓደ ኔሽን ቤል የለን ትጫዓተ ኔሽን የን ዘለዋ ሕራይ እሞ ናብ ሊንጎ ንሓልፍ ብሕጂ ክፍጠር ይለታ ዘሎ ብሕጂ ክፍጠር ሃገራውነት ካትብ ዘለዓ ኔሽን ቢልዲንግ ስቴት ቢልዲንግ ተፈላለየ ነገር ኣብ ኤርትራ ኔሽን ቢልዲንግ ማለት ሃገራዊ መንነት ንክፍጠር ይሳዋ ከይዱ ገሎ ከይዱ ናይ ሓባር ናይ ገልመለ ተክፍጠር ዘሎ ከምዚ ሊንጎ ዝነበሩ ካብ 77 እስካብ 88 ናብሰዓል ተገብረ ከምኡ ክግበር ይፍተን ኣሎ ሕራይ ይቕኒለ ናብ ሊንጎ ክንሓልፍ ንሊንጎ ዕድል ክንቦ ሕራይ በቲ ክርዳእካ ዝኸኣለ ብፍላይ ኣብዚ ናይ ሃገራውነት መጀመርያ ዲክሽነሪ ናይ ኣይደልየሉን የገና ወዲ 19 ወዲ 20 ከለኹ ጉንዳ ዓዳይ ተምሃርኮ እዩ ክልተ ናይ ሃገር ኣፈጣጥራ ከም ዘሎ ፍልስፍናውን ብዙሕ ላይብረሪ መኻዘ ድልዮ ይኮነን አንተ ወይ መንሽን ገረ ኣብ አፍሪካ ኣብዚ ንሕና ዘለና ብጭቡጥ ኩሉ ግዜ ኣብ ከንዲ ፋንታዚ ምዝራብ ብጭቡጥ ምዝራብ ኣብ አፍሪካ መግዛእቲ ናይ 1980ታት ናይ በርሊን ምክፋል እንተዘይህሉሞ ሃገራት ኤውሮጳ ንኣፍሪካ እንተዘይወረራ ምናልባት እዚ ሕጂ ዘሎ ግእዝ እዚ ሕጂ ሶማሊ እዚ ሕጂ ዘሎ ዓፋር ወላ ብዚ ከባቢና ብቀሊሉ ካልእ መልክዕ መሓዘን ነይሩ ይኸውን ሕጂ ግን ኣብ ክንዲ ናይ ዝፈሸላ ሃገራት ወይ ከዓ ሽግር ናይ ዘጋጠመን ሃገራት ምርኣይ ናይተን ሩቑ ቆይመን ዘለዋ ሃገራት ኣፍሪካ ፕሮባብሊ 90% ብዘይካ ውሕዳት ከም በዓል ሶማል ብሓደ ኔሽን ዝቆማ ካልኦት ብሕብረ ብሄራት ዝቆማ ሃገራት እየን በቲ ፖለቲካል በቲ ካልእ ኣይ መልክዕ ናይ ሃገር ማለት ሕጂ እንድሕሪ ንሕና 100 ዓመት ንሓደ ተሓሳስባ መፂና ንዓይ ካብ ኣብ ትግራይ ዘሎ ወዲ ግእዝ ብትግርኛ ዝዛረብ ምሳይ ዝሞተ ኣብ መንሳዕ ዘሎ ትግረ ወይ ድማ ኣብ ባዕንደለ ዘሎ ሰሆ ይቀርበኒ ካልኣይ ነገር ግእዝ መሰረቱ እቲ ግእዝ ዝብል ቃል ካብቲ ናይ ግእዝ ስፒከር ናይ ግእዝ ተዛረብቲ ዝብል ፍልስፍናዊ መሰረት ዝበቆለይ ንሱ ከዓ ንትግርኛ ንኣምሓርኛ ዝወለደይ ስለዚ ዝኾነ ይኹን ምንቅስቃስ ኣይናው ክትሓተሉ ክትፈልጦ ክትከታተሎ ቅቡል እዩ ግን በዚ ንሱ ዝብሉ ዘሎ ናይ ጠርፊ ናይ ምንሻውን ንኻልኦት እናኣስካ ካልኦት ከም ዘይረብሑ ካልኦት ከም ዘይሰባት ጌርካ ዝርኢ ምንቅስቃስ ካብ ክጅመር ከሎ ዝፈሸለ ወላ ንምጅማሩ ንባዕሉ ኣብ ክራይሲስ ተመርኮሰ ኣብ ቅልውላው እዚ ምስ አቶ ተስፋጽዮን በርሀ አቶ ሑሴን ሉባክን አቶ ሃይለ ሚካኤል ሃይለ ስላሴ ሊንጎን ዝተኻየደ ክትዕ ኣይተዛዘመን ካልኣይ ክፋል ዝመጽእ ሰሉስ ክቐርብ እዩ ክሳብ ሽዑ ግን ነጋይሽና ኣዝና ንመስግን እዚ ሬድዮ ድምፂ ኣሜሪካ እዩ ንውሃብ ትርኢቶ ኣዝና ኢና ነመስግን በዚ ኣጋጣሚ ኣስማትኩምን ካበይ ከም እትድውሉን በጃኹም ምጥቃስ ኣይትዘንግዑ ኣስማት ውሃብ ትርኢቶ ዘይሓዙ ርእቶታት ድሕሪ ደጊም ከምዘይ ነተኣናግድ እውን ነዘኻኽረኩም ትህብዎ ርእቶ ንዓኹም ዝውክልን ዝመስለኩምን ናተይ ርእቶ ኣብዚ ጉዳይ እዚ እዩ ዝብልን ሓሳባት ንሓሳባት ዳ እምበር ንውልቀ ሰብ ወይ ህዝቢ ዘይዘልፍ ክኸውን እውን ንላበወኩም ነዚ ዘየማልእ ርእቶታት ድሕሪ ደጊም ከምዘይ ነተኣናግድ እውን ነዘኻኽረኩም ንትዕግስትኩም ኣዝና ነመስግን ንሎም ግን ርእቶ የብልናን ግዜ ስለ ዝሓፀረና ብዝኾነ ግን ርእቶኹም ክትገድፍሉና እንተደልኹም ብመሰረት እዚ ዝቐረበለዋ ቁፅርና 222-225-9942 ናይ ውሽጢ መስመርና 15 እዩ ንመጠቃለሊ ዜና ናብ ገብረ
ኣብ ኢትዮጵያ ክልል ጋምቤላ ኩሎም ትካላት ገበርቲ ሰናይ ዝገብርዎ ምንቅስቃስ ንግዚኡ ከም ዘቋረፁ ኣብ ኢትዮጵያ ናይ ሕቡራት መንግስታት ኣተሓባባሪ ሰብኣዊ ረድኤት ገሊፆም። ኣብ ሕቡራት መንግስታት ሓዳሽ ቀዳማዊት ወኪል ኤርትራ ወይዘሮ ሶፊያ ተስፋ ማርያም ዮሃንስ ናይ ሽሞት ደብዳቤአን ንዋና ጸሓፊ ሕቡራት መንግስታት ኣረኪበን። በዚ እምበር ሓፈሻዊ ምድላዋትና ፈፂምና ኣለና። ምኒ ኣፈወርቂ የልዋም ለይቲ። This program has come to you from the Voice of America, Washington.